ሰላም ክቡራት ተዓዘብቲ እንኳዕ ብድሓን መጻኹም ናብ ኤሪኤል ቻናል ናይሎም ርእስትና ዒስራ መሪሕነት ህይወት ኣብ ህይወትና ነተግብሮም ዘለና ነገራት ይኽነግረኩም እዚኦም መሪሕ ህይወት ተግባራት ካብ ዶክተር ወዳጀ ዝተወሰዱ ምኽርታት እዮም ተኸታተሉኒ ቀዳማይ ገዛእ ርእስኻ ምቕባል ገዛእ ርእስኻ ምቕባል ካብ ቤተሰብ ይጅምር ገዛእ ርእስኻ ምቕባል ማለት ብነብስኻ ዘይምሕፋር እዩ ንኣብነት ወዲ ሓረስታይ እንተኾንካ ወዲ ሓረስታይ ኢልካ ምቕባል ቁመትካ ሓፂር ወይ ነዊሕ እንተኾይኑ እሱ ኢልካ ምቕባል ስለዚ ገዛእ ርእስኹም ምስ ድኽመታትኩም ተቐበልዋ ካልኣይ ናይ ህይወት ዕላማኻ ምንባር ኩላህና ካብ ዝኾነ ንምፃእ ካብ ሃብታም ስድራ ቤት ይኹን ካብ ድኻ ንሕና ዝተፈጥርና ንገለ ናይ ህይወት ዕላማ ኢልና ኢና ስለዚ እንተፈጠርካሉ ዕላማ ፈንቂቅካ ደሊኻ ርኸቦ ሳልሳይ ካብ ውድድር ምርሓቕ ነብስና ምስ ካልኦት ክንወዳደር ከለና ዓቕምና ወይ ኮንፊደንስና እዩ ዝጎድል ስለዚ ውድድር ክኸውን ዘለዎ ምስ ገዛእ ርእስና እዩ ሎሚ ካብ ትማል እንታይ ሰሪሐ ኢልካ ምስ ነብስኻ ክትወዳደር ዘለካ ራብዓይ ቁኑዕ ኣመለኻኽታ ብቑኑዕ ኣመለኻኽታ ትምልከት ተኾንካ ህይወትካ ሰላም እዩ ዝኸውን ቁኑዕ ምሕሳብ ምስ ጥዕናና ዝተሓሓዝ ስለ ዘለዎ ንጥዕናና ልዑል ዝኾነ ጥቕሚ እዩ ዘለዎ ሓምሻይ ንምምሃር ፈቓደኛ ምዃን ንዓና ዝምህርና ብጣዕሚ ብዙሓት ነገራት ኣለዉ ንሕና ክንመሃር እንተደሊና ንዓና ዝምህሩ ብዙሓት ነገራት ኣለዉ ካብ ዝተፈላለዩ ዶኩመንተሪ ካብ መፅሓፋት ክንመሃር ንኽእል ኢና እቲ ዝዓበየ ክንመሃር ዝገብረና ሕቶ ምሕታት እዩ ናይ ሕቶና መልሲ ምስ ረኸብና ክንመሃር ኢና ሻድሻይ ጥበበኛ ምዃን ጥበብ ካብ ፍልጠት ዝተፈለየት እያ ጥበብ ምስ ደቂ ሰባት ከመይ ከም ዝነብር ትምህረና እያ ጥበብ ቤትና ከመይ ጌርና ክንሕዞ ከም ዘለና ትምህረና እያ ጥበብ ህሞታት ከም ዘለዎ ይቋፃፀሮ እዩ ስለዚ ኣብ ህይወትና ብጥበብ ክንመላለስ ኣለና ሻውዓይ በልሕቲ ምዃን ሰለስተ ዓይነት ብልሕታት ኣለዉ ቀዳማይ ናይ ፍልጠት ብልሒ ካልኣይ ናይ ስምዒታት ብልሓት ሳልሳይ ከዓ ሕብረተሰባዊ ብልሕነት እዚኦም ብልሕታት እንድሕር ተስተኻኺልናዮም ህይወትና ብብልሓት ክንመርሓ ኢና ሻምናይ ብቐሊሉ ዘይምቕያም ኣብ ዝተፈላለየ ህሞታት ንኹን ሰብ ተጻሪፍና ሰብ ተዛሪብና ኢልኩም እንድሕር ትቕየሙ እንተኾንኩም ናይ ነብስኹም ስምዒት ስለ ዝጎድእ ኣብ ዝኾነ ህሞት ቀልጢፍካ ዘይምቕያም ታሽዓይ ዝበርትዕ ምድላይ ኣብ ዓለም ልዕሊ ዓቐን እተንሕና እንደልዮ ነገራት ኣሎ ዓብ ብምሕላም ዝሓሸ ነገር ክንረክብ ኣለና ዓስራይ ምስጋና ህይወት ምህላው ምስጋና ካብ ዘለና ንላዕሊ ክውስኸልና ዝገብር ዓብ መንገዲ እዩ ስለዚ ትንፋስ ስለ ዘለና ነመስግን ዓይንና ስለ ዝርኢ ነመስግን ብእግርና ስለ ንኸይድ ነመስግን ብዓብዪ ብህይወት ስለ ዘለና ነመስግን ብዙሕ ክነመስግነሎም ዘለና ጉዳያት ኣለዉ ስለዚ ንዕኦም እንዳዘከርና ምምስጋን ቀዳማይ ክፋል ነዚ ይመስል ብካልኣይ ክፋል ክሳብ ንራኸብ ቻነልና ሳብስክራይብ ብምግባር ተፀበዩና እዚኣ ቪድዮ ከዓ ላይክ ብምግባር ኣባልነትኩም ግለጹና ካብ ሓኹም ኢኤል